عزو سلام تنا تقبلوا فنو إيري تي في أمكتتال تركبوا زو خبركم تعذبتنا كميت وعلو نلو مقدام عصر تخلت تكمتين فرق معتن فرعان تلالوه هاجراون زينات حيثنا لكم قريبنا لنا زينا زغروا لكم خالد محمد برهان نمكتتالكم بخبرنا عدمكو بغندار الساد زينا خفلم أب هوسبيتال كرن نخلت 252 زيغاتات نحبلا عيني متبحث تخايدو أب زوبا غاشواركا أب معقابن مور راسن بهلاوي ورشاتات سمينار تخايدو أب نوزوبا فورتو ساوا مرجع محضر تخبابن أكاد سرحن تخايدو روسيان إيرانن معبال القطبان ستان أبزت تقلل سلاتات كتحقق تساماميان هندي وتهدراوي عقمان برنفع نيكليساوي أطوار زوادة دلن ساب مارينات كتمعزل والسيناء ألجيريا كفرنسا قتشمتون السنة سرناي دوب كم تبلو حبيرا أب هوسبيتال كرن كاب علت حدا كساع عصرت تكمت بزتخايدة وفري أب نوزواتات كرن علا برعد حجاز قلبن أسمات النزموتو كل 252 زيغاتات عوت متبحت عين تخايدون أبتو هوسبيتال حلافي كفلي حكم من عيني أتو كحساي سيوم أتو متبحت تقبر لهم وجنات كاب ورحنا حسا كساع مود أتو ورح مسكرم أبروح قطرات نايتن وزواتات بزتخايدة مرمراتات زتلليو مخانم قليسوم نزم دبن معوات تراج انفر منيستر تعنان هوسبيتال كرنن بحفشا ناي ابالات كفلي حكمنا عين دما بفلاي زنا ادم مارو بمتقاس اقدي مستسلسله مسرح مللاي اباد معنات نايت سراح ابركتو خمز جبر حبيروم اتو كحساي سيوم موداتا حبلا عيني باغا مزي الا تنق عورتن كال صقماتن خاون كم زغل بمغلاط حبره تسبح حفشا لعلي 4 عام زعد ميوم زيكاتا دما بفلاي قصالم كتتال كغبرو ازخاخيروم أبزو باغاشواركا مللي إيرتراو بحلو زخونو ورشاتات بقبو تتصنيعو من تسنيدو من من اسيات ولودتات زمحلالو فلو بايتان مفتار زعلمه أب معقابن مور راسن بحلاو ورشاتات زتوكور السمينار تخايدوم وكيل إرينا قداو تولدن زدالو صبصاب بيتروس منغس كوربيو أب زواغاش باركا كفلي بحلن سبورتن مس كوميشن بحلن سبورتن حمامتن بمتحبار زي ودبو أب مسناد معقابن متحلافن بحلاو ورشاتات زتوكور السمينار بحموشتن شمونتن تكمتي عب بارونتو تخايدو اتي عب رقيق بحلاو الرشان عفاوياتنا تكيرو نوكلت هزبن سرحتنياتات منسياتن استقبر سمينار ترجمن تحستون بحلي بمسرات مللي ايرتراو بحل زغونه ورشاتات بقبو تصنيع من تسنيدو من ناب منسيات ولدتات زمحلالو فلو بايتان مفتار زعلم مخانو وانا دايركتر كفلي بحلن سبورتن زباغاش باركا اتو ادريس صالح قليصو كيلاتات نايت عودي أب زمحلالف وملختي بهلي أكالاون رقيقن ورشات باهيلو أب كلتا كم زغفل أفاويات تادما نخلهم بهلا ورشاتات ناب ولدتات نمتحلاف زقلقل مسارتاو مسارحي كم زغونه بمتكاس رقيق بهلا ورشا هلاونات حبرتسب زرقاقت قصالنت ولدتات زوحس سلطان حبرتسب زلكع حبراو مرداتا زمعبل كومون قرچتات زفتحن مننتن هاقراونتن فالي زنتصر مسارح مخانو قريصام مزنبع تاريخن باهلن دخمت سندا تحط قلحتا منسيات أب أفاوياتا حصرت مسارحيتات سندا درجون سرعتون زي حلوة معبل حبريتا مختام عدتات كومون واحد موياويانن كالن وتم قلحات بدهوتات أب عقابة رقيق بهلا ورشان أفاوياتاتاتن مخانم زتاقستم كيلاتات بهلا ورشاتات زعقبولون ناب ولدتات زمحلالفلون مدرقاتن ناي مصنعات عدلاتن كفتار التحساسيبهم تساتفت دما عب باهلن ياتان زتكورة سنداو سراح كحيل ناب منسياتن تمهارون زغنعي استمراو سمينارات كودب عب عبيات تمرتي باهل تقاس تمرتي كدفعلو كومون عمقوت زلو مصنعتات ككايد زبلن ريتوتات اقريبام ممحدراوي أقلقلوت نمسفحن ممحياشن بزكاير زلو غطال سعري أب نوزبا فورتو ساوا مرجع محدر تخبابن أكاد سراح تخايدوم أتي أب حوس ختما فورتو ساوا كمون محدارات كبابي هوميب مولوغرن تماراتن زتخايد مرجع
ናይ ኣገልግሎት ግዜኦም ንዝኣኸለን ብሕማምን ካልእ ምኽንያታትን ንዝተኣልዩን ንምትካእ ዝዓለመ እዩ በዚ መሰረት ኣብ ክልተ ምምሕዳራት ከባቢ ሓውሲ ከተማ ፎርቶ ሳዋ ኣካየት ስራሕ ኣብ ምምሕዳራት ከባቢ ሆሚብን ሞሎቤርን ኣመሓደርቲ ኣብ ምምሕዳር ከባቢ ተማራት ድማ ኣመሓዳርን ኣካየድ ስራሕን ተመሪጾም ግዜያዊ ኣመሓዳሪ ንዞባ ፎርቶ ሳዋ ኣቶ ኣረጋይ መብራህቱ ኣብ ዝሃቦ ሓበሬታ ኣብ ታሕተዋይ ጽፍሒ ምሕደራት ዝርከቡ ኣመሓደርቲ ኣካየድ ስራሕን ኣነባበርቲ ዓድን ኣብ ጽፈትን ስሉጥነትን ዝወሃብ ምምሕዳራዊ ኣገልግሎት ልዑል ኣስተዋጽኦ ስለ ዘለዎም ምምሕዳር ንዞባ ዓብዪ ኣተኩሮ ሂቡ ከም ዝሰርሓሉ ገሊጾም ኣቶ ኣረጋይ ኣብ መወዳእታ ዝተመርጹ ኣመሓደርትን ኣካየድ ስራሕን ንዝተሰከሙ ረዚን ሓላፍነት ተገንዚቦም ህዝቢ ዝተማልአ ምምሕዳራዊ ኣገልግሎት ዝረኽበሉን ውዳቢኡ ኣሕይሉ ኣብ ልምዓታዊ መደባት ብዝበለጸ ዝዋስኣሉን ባይታ ንምፍጣር ክትስዕሩ ኣተሓሳሲቡ ኣብ ጊንዳዕ ተራ መንእስያት ኣብ መኸተን ልምዓትን ብዝብል ኣርእስቲ ብ10 ጥቅምቲ ንመንእስያት ሰራሕተኛታት ሰሚናር ተኻይዱ ሓላፊ ሃማመተ ኣብ ንኡዞባ ባፅዕ መንእሰይ ዳዊት ተኽሎም ኣብ ዝሃቦ መግለጺ ኤርትራውያን መንእስያት ብኩሉ እንትንኦም ብቑዓት ንኽኾኑ ማሕበር ምስ ናይ ስራሕ መሻርክቲ ኣካላት መንግስትን ግንባርን ከምኡውን ምስ ወለዲ ብምትሕብባር ኣብ ቅጻል ዕዮ ምንቃሕ ምውዳብን ምዕጣቕን ይነጥፍ ከም ዘሎ ገሊጹ ሓላፊ ሃማመተ ኣብ ንኡዞባ ጊንዳዕ መንእሰይ ሳልሓዲን ዓሊ ብወገኑ ፖለቲካዊ ንቕሓትን ተሳታፍነትን መንእስያት ንምዕባይ ክትግበር ዝጸንሐ መደባት ብቐጻሊ ክስራሓሉ ምዃኑ ኣፍሊጦም ኣካየዲ ስራሕ ምምሕዳር ንኡዞባ ጊንዳዕ ኣቶ የሓይሽ ገብረስላሴ ድማ ማሕበር ኣብ መንእስያት ኣተኪሩ ዘካይዶ ወፍሪ ብዘይ ንጡፍ ተሳትፎ ኣካላት መንግስትን ግንባርን ሕብረተሰብን ክዕወት ስለ ዘይክእል ኣብ መንእስያት ዝግበር ወፍሪ ብዝተዋሃድን ተመላላእን መንገዲ ክድፍኣሉ ተለብዩ ጨንፈር ሃገራዊ ማሕበር ኣእምራውን ምዕባላውን ስንክልና ዞባ ማእከል ምስ ጨንፈር ሚኒስትር ጥዕና ተዋሂዱ ካብ 16 ዞባታት ንዝተዋፅኡ ወለድን ኣሌትን ምስ ስንክልና ዝነብሩ ህፃናት ስልጠና ወዲቦም እዚ ካብ 16 መስከረም ክሳብ 11 ጥቅምቲ ኣብ ዞባታት በሪኽ ጋላነፍሕን ሰረጃን ዝተዋህበ ስልጠና ወለድን ኣሌትን ንውልዶም ብስነ ፍልጠታዊ ኣገባብ ንኽኣልዩ ዝሕግዝ ምዃኑ ሓላፊት ጨንፈር ኣቶ ያሲን ኣሕመድ ሓቢሮም ስልጠና ሓፈሻዊ መምርሒታት ክእለት ኣመጋግባ ምንቅስቓስ ኣለባብሳ ጽሬትን ኣጠቓቕማ ዓይኒ ምድርን ጾታን ድሕነትን ከምኡን ኣብ ምክልኻል ተመሓላለፍቲ ሕማማት ዘተኮረ ነይሩ ኣብ ጨንፈር ሚኒስትር ጥዕና ሓላፊ ኣሃዱ ሓበሬታውን ጎስጓስን ኣቶ ሃብተ ገብረ መስቀል ብወገኑ ወለዲ ምብሃል ማእከል ብምግባር ንስንኩላን ደቆም ብግቡእ ናብዮት ክገብሩን ነቲ ዕድልን ዘይረኽቡ ወለዲ ፍልጠቶም ከካፍሉን ተላብዮም ኣመዛዘሚ ስልጠንቲ ብዝቐሰምዎ ስልጠና እናተመርሑ ንደቆም ከኣልዩን ንኻልኦት ወለዲ ከካፍሉን ዝሕግዞም መውከስ መጽሓፍቲ ተዓዲሎም ካብ 9 ጥቅምቲ ኣትሒዙ ኣብ ኬንያ ዝካየድ ዘሎን 18 ሃገራት ኣፍሪካ ዝሳተፍኦ ዘለዋን ቻምፒዮን ቅድድም ብሽክለታ ኣፍሪካ 2024 ትማሊ 11 ጥቅምቲ ብክልተ ጾታታት ቀጺሉ ውዒሉ ጋዜጠኛ ሚካኤል ሓድጉ ዘዳለወ ጸብጻብ ኣሎ ይስዕብ ኣብ ከተማ ኤልዶሬት ኬንያ ዝካየድ ዘሎ ሻምፒዮን ቅድም ብሽክለታ ኣፍሪቃ 2024 ትማል ዓርቢ ብክልተ ውድድራት ኣብ ዝቐጸለሉ ሃገራዊት ጋንታ ኤርትራ ድሙቕ ዓወት ብምዝጋብ ብመዳልያታት ኣጊጻ እቲ ውድድራት ተቐዳድምቲ ጁኒየር ብክልቲኡ ጾታ ዘካየድዎ ነይሩ ፈለማ ተቐዳድምቲ ደቂ ኣንስትዮ ኣብ ዘካየዶ 67.2 ኪሎ ሜትር ሸፈነ ውድድር ኣብ መወዳእታ ዝተገብረ ጾታ ውድድር ኤርትራዊት ናርዶት ጸጋይ بكلتا ساعاتاتن 3 دقائقن 8 كايتاتن قديمه حنصاص بمرغاصا تشلاميت ورق ميداليه كتكون كلا ايرتراويت ኤልዳና በረኸት ካሳሴቲ በመውጻት ተሸላሚት ናሐስ መዳልያ ኮይና 108 ኪሎሜትር ኣብሸፈነ ናይ ደቂ ተባዕትዮ ውድድር ድማ ኤርትራውያን ተቀዳደምቲ ኬቨን ተኽለማርያም ናሆም ኤፍሬምን ሴም ኢዮብን ካብ ፍልማ ብስፈጸሞ መጥቃዕቲ ኣብ ሰዓት 42.7 ኪሎሜትር ናረገጹ ንመውዳድርቶም ናይ 2 دقائقን 45 ካይታትን ፍልሊ ብምንጻፍ ንውድድሮም ብ2 ሰዓታትን 23 دقائقን 38 ካይታትን ካብ ቀዳማይ ክሳብ ሳልሳይ ብምዕዋር ንዝተዳለዋ መዳልያታት ወኒኖመን ሃገራዊት ጋንታ ብሽክለታ ኤርትራ ኣብ ናይ ሎም ዓመት ውድድር ሻምፒዮን ኣፍሪካ 2024 ዛጊድ ብ5 ወርቂ ዝርከቦ 10 መዳልያታት ትምርሓላ ሻምፒዮን ኣፍሪካ 2024 ሎም ቀዳም ብናይ ደቂ ኣንስትዮ ናይ ኤሊት ውድድር ቀጺሉ ክውዕሉ ኣብ ውድድር ተቀዳድምቲ ኣብ ናይ 104.4 ኪሎሜትር ውድድር ክጽመዳን ከመይዲና ንዓትና በመስከርና ለኩልና ከመይዲና ንዓትና ዜና ውሽጢ ሃገር ኣብ ተፈጺምሎ ንዜና ወጻኢ ክንምለስ ኢና ምሳና ጽንሑ
روسيان إيرانن ممعبال القطبان ጸጥታን ኣብ ዘጠቓልል ጽላታት ምትሕግጋዝን ክሕይላ ተሰማሚዐን ዝተሓበረ መራሕቲ ክልቲአን ሃገራት ጎኒ ጎነቲ ብ11 ጥቅምቲ ኣብ ቱርክሜኒስታን ዝተኻየደ ዞባዊ ዋዕላ መራሕቲ ሃገራት ማእከላይ ኤስያ ኣብ ዘካየድዎ ርክብ እዩ ሃገራቶም ኣቐዲመን ዝኸተሞ ስትራቴጂያዊ ስምምዓት ንምትግባር ይሰርሓ ምህላወን ዝገለጹ ፕሬዚደንታት ቭላድሚር ፑቲንን መስዑድ ፔዘክሽያንን ዞባዊ ጸጥታ ንምርግጋጽ ጻዕርታትን ከም ዘሐይላ ኣነጺሮም ላዕለዋይ ልኡኽ ኢራን ኣብ ዝሓለፈ ወርሒ መስከረም ሰብ መዚ ሩስያ ኣብ ከተማ ሞስኮ ኣብ ዝገበሮ ርክብ ክልቲአን ሃገራት ኣብ ዝተፈላለዩ ጽላታት ዘተኮረ ስምምዓት ከም ዝኸተማ ዝዝከር እዩ ሩስያን ኢራንን ኣንጻር ቤናዊ እገዳታት ኣሜሪካ ብሓባር ከም ዝምክታውን ተረዳዲአን ኣለዋ እገዳታት ኣሜሪካ ተነቢርሎን ዘሎ ሩስያን ኢራንን ሳዕቤናት ንምንካይ ብሓባር ከም ዝሰርሓ ክገልጻ ጸኒሐን እየን ህንዲ ወተሃደራዊ ዓቕማ ንምድንፋዕ ኒውክሌሳዊ ኣጽዋር ዝዋደደለን ክልተ ሳብማሪናት ከተማዕብል ወሲና እዚ ብውሽጣዊ ዓቕማ ዝሰላሰል 5.4 ቢልዮን ዶላር ዝውድእ ወተሃደራዊ ፕሮጀክት ካብ 10 ክሳብ 12 ዓመታት ክወስድ ከም ዝኽእል ሰብ መዝታ ሃገር ኣሚቶም ብዘይካ እዚ ህንዲ ከም ኣካልቲ ወተሃደራዊ መደብ ጠቕላላ ኣስታት 4 ቢልዮን ዶላር ዝዋግአን ልዕሊ 30 ዘመናውያን ሳብማሪናት ካብ ኣሜሪካ ከም እትሽምት ኣፍሊጣ ህንዲ እቲ መደብ ምስ ተዛዘመ ኣብ ምምዕባል ወተሃደራዊ ዓቕማ እወታዊ ተራ ከም ዝህልዎ ኣሚታላ ይኹን እምበር እቲ ውጥን ኣብ መንጎ ሃገራት ኤስያ ውድድር ሸመተን ምምዕባልን ኣጽዋር ብምስዓብ ሚዛን ሓይሊ እቲ ዞባ ከም መዛብል ከም ዝኽእል ወተሃደራውያን ክኢላታት የጠንቅቑ ኣልጄርያ ካብ ፈረንሳ ክትሽምቶ ንዝጸንሐት ስርናይ ደው ከም እተብሎ ሓቢራ ምኽንያት ናይቲ ስጉምቲ ዛጊት እኳ እንተዘይተገልጸ ብጉዳይ ምዕራብ ሰሃራ ኣብ መንጎን ተፈጢሩ ዘሎ ዲፕሎማስያዊ ዘይምቅዳው ዘንቀሎ ክኸውን ከም ዝኽእል ግን ይእመት ፈረንሳ ኣብ ጉዳይ ምዕራብ ሰሃራ ኢዳ ተእቱ ከም ዘላ እዩ መንግስቲ ኣልጄርያ ብተደጋጋሚ ክወቅስ ጸኒሑ ኣልጄርያ ካብ ፈረንሳ ክትእትዎ ንዝጸንሐት ስርናይ ካብ ሩስያ ክትከኦ ምዃና እያ ገሊጻ ዘላ ፈረንሳ ናብ ኣልጄርያ ዝዓበየ መጠን ሰደድ ስርናይ ካብ ዝገብረ ሃገራት ምዃና ዝጠቐሱ ጸብጻባት እቲ መጠን ካብ ዝሓለፈ 2 ዓመታት እናንቆልቆለ ከም ዝመጽእ የረድኡ ኣብ ዝሓለፈ 8 ኣዋርሕ ጥራይ ኣስታት 1.3 ሚልዮን ቶን ስርናይ ካብ ሩስያ ዝሸመተት ኣልጄርያ ክሳብ መወዳእታ ናይዚ ዓመት እዚ ድማ ናብ ኣስታት 3 ሚልዮን ቶን ክብ ከም ተብሎ ገሊጻ ኣላ ሰራዊት ናይጄርያ ካብ ዝሓለፈ ሳልስቲ ኣብ ሰፊሕ ክፋል ሃገሩ ብዘካየዶ ዘሎ ስርሒት ኣብ ልዕሊ ሽበራውያን ዕጡቓት ሰብኣውን ንዋታውን ክሳራታት ከም ዘወረደ ገሊጹ በቲ ስርሒት ዛጊት 165 ዕጡቓት ከም ዝተቐትሉን ኣስታት 250 ከም ዝቆሰሉን ኣዘዝቲ ሰራዊት ናይጄርያ ሓቢሮም ብዘይካዚ ስትራቴጂያውያን ማዓስከራት ከም ዝተቆጻጸረን ልዕሊ 2000 ከበድትን ፎኮስትን ተተኮስቲ ከም ዝማርኸን ሰራዊት ኣፍሊጡሎም እዚ ከምዚ ኢሉ እንከሎ ሰራዊት ናይጄርያ ብዕጡቓት ተጨውዮም ዝጸንሑ ኣስታት 190 ሰላማውያን ሰባት ናጻ ከም ዘውፅአ ገሊጹ እቲ ስርዒት ንዘይተወሰነ ግዜ ከም ዝቕጽል ዝሓበረ መንግስቲ ናይጄርያ ኣብ ሰሜናዊ ክፋል ሃገሩ ተዋፊሩ ንዘሎ ቁፅሪ ሰራዊት ክባቢልዎ ኣሎ ብጸጋታት ነዳዲ ሃብታም ዝኾነት ምዕራብ ኣፍሪቃዊት ሃገር ናይጄርያ ብሰንኪ ጸጥታዊ ጸገማት ተጠቃሚት ጸጋታታ ክትከውን ከም ዘይከኣለት ናይ ቀረባት ዓዘብቲ ይሕብሩ እቲ ጸጥታዊ ጸገማት ብፍላይ ድሕሪ 2009 መሊሱ ከም ዝኸረረን ብሰንኩ ኣሽሓት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት ይረድኡ ኩናት ዩክሬን ቀንዲ ምኽንያት ምንቁልቋል ቁጠባ ኤውሮጳዊ ሕብረት ምዃኑ ተገሊጹ ዝዓበየ ጠለባት ባህርያዊ ጋዝን ነዳድን ናይቲ ሕብረት ካብ ሩስያ ይማላእ ምንባሩ ድሕሪ ኩናት ዩክሬን ምስ ሩስያ ብዝተፈጥረ ዘይምቅዳው ግን ሰደድ ጋዝን ነዳድን ናብ ዝተሓተ ደረጃ ከም ዝወረደ ጸብጻባት ይረድኡ ብመሰረቶም ጸብጻባት ኤውሮጳዊ ሕብረት ክሳብ 2022 ልዕሊ 40 ሚታዊት ናይ ጋዝ ጠለባቱ ካብ ሩስያ ከም ዝነበረ ኣብ ዝሓለፈ ዓመት ግን እቲ መጠን ናብ 16 ሚታዊት ከም ዝወረደ ተፈሊጡ ከም ሳዕቤናት ናይቲ ክስተት መጠን ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ኣብ ውሽጢ 25 ዓመታት ናብ ዝተሓተ ደረጃ ከም ዝወረደ ክፍለጥ ተኻኢሉ ቅድሚ 2020 ዓመታዊ ኣስታት 30 ቢልዮን ዩሮ ዝነበረት ንግዳዊ ምልውዋጥ ኣብዚ ዓመት እዚ ናብ ትሕቲ 6 ቢልዮን ዩሮ ወሪዱሎ ኤውሮጳዊ ሕብረት ኣብ ዝሓለፈ ኣብ ዝመጽእ ቀረባ ዓመታት ኣብ ዓሚቕ ቁጠባዊ ቅልውላው ክሽመም ከም ዝኽእል ፕሬዚደንት ፈረንሳይ ኢማኑኤል ማክሮን ኣብ ዝሓለፈ ቀረባ መዓልታት ምጥንቃቑ ዝዝከር እዩ እቲ ሕብረት ናይ ገዛ ርእሱ ማእከላት ዕዳጋን ወፍርን ንምስፋሕን ንምዕባልን ይሰርሕ ከም ዘየለ ዝወቐሰ ፕሬዚደንት ማክሮን ንግዳዊ ዝምድናታቱ ምስ ካልኦት ሃገራትን እናንቆልቆለ ከም ዝመጽእ ኣረዲኡ ኤውሮጳዊ ሕብረት ቁጠባዊ ገስጋስ ከውሕስ እንተኾይኑ ናይ ኣስታት 900 ቢልዮን ዶላር ወፍሪ ክገብር ከም ዘለዎ እዮም ገለ ሰብ መዚ ናይቲ ሕብረት ዝመኽሩ ህዝባዊት ሪፐብሊክ ቻይናን ሃገራት ደቡባዊ ምብራቕ ኤስያን ማለት ኣስያንን ኣብ ምድፋዕ ናፃ ንግዲ ዘተኮረ ስምምዓት ከቲመን
أتي أو لاوس كايد أبزغني وعلى مرحتة هاجرات استفرم سممع كاب كلتشان عسران حموشن تكبراوي كخون كم زخيل تأميت اللوم تسممع تكبراو مسكونة أمر فعق وتبأن أقداسي أبغرتو كم زهلوين تنا هاجرات حبيران بمسرة صبات نقداو من اللوات شاينان هاجرات ودب آسيانن عمتاوي أستاذ شمون تميتاوي كعبي مسمحو يفلات أمس حلف عمت كل يوم وقنات لعلي 910 بليون دولار قمت نقداوي من اللوات كم زكايدوز توسطهم صبات تقصقاس أبز عمت الزون كبل كم زخيل أميتو مالهم زخوكم تخطاتلتنا زينا نمززام أرساتو خزخاخركم أب هوسبيتال كرن نخلت 252 زيجاتات نحابل عيني متبحث تخايدهم أبزو باقاش باركا أب معكابن مور راسم بهلا ورشاتات سمينار تخايدهم أب نوزو وافورتو سوا مرجع محضر تخبابن أكايد سرحن تخايدهم روسيان إيران من عوال قطبان سأتان أبزة غالل تسلاتات حقا غزاة تسوانيان هندي وتهدراوي عغمان مدنفاع نيكليسي واتوار زوادي دلن سامارينات كزم عدد السينام ألجيريا كاب فرنسا وشمتون الزنعة سرناي دو كمتبلو حديرام نحجز تدالوي حفشاو زينا بستفتي ملو مزترفو مدبات ايري تي فهنقر فوكم بوغنا دحانو عالم